ሰዓት 9 ኣኺሉ ዜና መሰናድኦና ንፍልም ኣሎና። ክቡራትን ክቡራን ተዓዘብትና ከመይ ተምስዩ? ንሎሚ ረቡዕ 15 ሰነ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ሉዋም ተኽለይ። ፈለማ ኣርእስተ ዜና። ኣብ ዞባ ሰሜናዊ ቀይሕ ባሕሪ ኣብ ልግሲ ደም ኣተባባዒ ዕማም ይሰላሰል ከም ዘሎ ተሓቢሩ። ኤርትራውያን ነበርቲ ኢጣልያ ልዕሊ 300,000 ዩሮ ንመደባት መኸተ ኣበርኪቶም። ኣብ ንኡስ ዞባ ሻምብቆ ህቦብላ ዝተሓወሶ ዝናብ ጉድኣት ኣውሪዱ። ወነንቲ ኒውክሌሳዊ ኣጽዋር ዝኾና ሃገራት ነቲ ጽላት ንምምዕባል ዝገብርኦ ወጻኢ ክብ ኣቢለንኦ። ኤውሮጳዊ ሕብረት ብምፍራስ ንግዳዊ ውዕላት ኣብ ልዕሊ ብሪጣንያ ሕጋዊ ስጉምቲ ክወስድ ከም ዝጀመረ ገሊጹ። ኣብ ኣሜሪካ ብሳዕቤናት ክሊማዊ ነውጺ ኣስታት ሓደ ሲሶ ካብ ህዝቢ እታ ሃገር ብኣሉታ ተጸልዩ ተባሂሉ። ናብ ዝርዝሩ ምስ እንሰግር፣ ኣብ ዞባ ሰሜናዊ ቀይሕ ባሕሪ ኣብ ልግሲ ደም ኣተባባዒ ዕማም ይሰላሰል ከም ዘሎ ተሓቢሩ። ወኪል ኤሪና ኢብራሂም ዑመር ዘዳለዎ ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ኣብ ልግሲ ደም ዝጸንሐ መረዳእታ እናዓሞቐ ብምምጽኡ ወለንታዊ ልግሲ ደም ንምትብባዕ ዝምስገን ዕማም ይሳለጥ ከም ዘሎ ተሓቢሩ። እዚ ዝተገልጸ ዓለማዊ መዓልቲ ልግሲ ደም ኣብ ንኡስ ዞባታት ባጽዕ፣ ናቕፋ፣ ኣፍዓበት፣ ገልዓሎ፣ ሽዕብ፣ ፎሮን ጊንዳዕን ብዝተፈላለየ መሰናድኦታት ኣብ ዝተዘከረትሉ ኣጋጣሚ እዩ። ብደረጃ ዞባ ትማል 14 ሰነ ኣብ ከተማ ባጽዕ ኣብ ዝተኻየደ ስነ ስርዓት ኣቦ ወንበር ማሕበር ወለንታውያን ልግስቲ ደም ኣብ ዞባ ሰሜናዊ ቀይሕ ባሕሪ ኣቶ ኣሕመድ ጃዕፈር ኣብ 2015 ዝተመስረተ ማሕበር ኣብ ውዳበ፣ ምብራህ ንቕሓት ሕብረተሰብን ምስሳን ወለንታውያን ለገስትን ብዕቱብ ክነጥፍ ምጽንሑ ጠቒሱ፣ ዛጊድ ልዕሊ 4500 ከረጺት ደም ከም ተለገሰ ሓቢሩ። ዛጊድ ዝተሰላሰለ ዕማም ምስቲ ክብጻሕ ዝድለ ዕላማ ብምንጻር ዘነይት ከም ዘይኮነ ጠቒሱ ድማ፣ ዘይምቹእነት ክሊማ፣ ብደረጃ ዞባ ባንክ ደም ዘይምህላውን ካብ ቀንዲ ብድሆታት ከም ዝኾኑ ኣብሪሁ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብወገና፣ እቲ ዕማም ብምልኣት ተተግቢሩ እቲ ዝድለ ደረጃ ንኽብጻሕ ኣብ ጸለውቲ ሰባት ኣተኩሮ ብምግባር ክሳብ ዝተሓተ ደረጃ ብጽዑቕ ክስራሕ ኣዘኻኺራ። ማሕበር ወለንታውያን ለገስቲ ደም ኣብ ዞባ ሰሜናዊ ቀይሕ ባሕሪ ዛጊድ ልዕሊ 3000 ቀወምቲ ኣባላት ኣለዎ። ኣብ ዝተፈላለያ ከተማታት ኢጣልያ ዝነብሩ ኤርትራውያን መደባት ክተት ከም መድረኻዊ ግድነት ንምዕዋት 310,540 ዩሮ ከም ዘበርከቱ ብ11 ሰነ ብማንዛ ኣብ ዝተኻየደ መንፈቓዊ ገምጋም ተሓቢሩ። ኣብቲ ናይ 16 ከተማታት ኣካየድቲ ውዳቤታት ማለት ህግደፍ፣ ሃማደኤ፣ መንእሰያት ህግደፍ፣ ማሕበረ ኮም፣ ኮሚተ ሚድያን ዲፕሎማሲን ዝተሳተፍዎ ኣኼባ፣ ሓላፊ ህዝባውን ኮማውን ጉዳያት ኣብ ኢጣልያ ኣቶ ግርማይ ሃብተሚካኤል ኣብ ዘስምዖ ቃል፣ ኣብ ዝሓለፈ ሽዱሽተ ኣዋርሕ መደባት መኸተ ንምሕያል ዝተኻየደ ንጥፈታት ዕዉት ምንባሩ ገሊጹ። ብመሰረት ዝቐረበ ጸብጻብ፣ ነበርቲ ሚላኖ 114,390፣ ሮማ 58,600፣ ቦሎኛ 37,000፣ ፊረንሰ 24,300፣ ባሪ 11,550፣ ናፖሊ 11,400፣ ቶሪኖ 9,000፣ ፓርማ 8,650፣ ካታንያ 7,300፣ ቬሮና 7,100፣ ኣብሩሶ 5,950፣ ፒዛ 3,900፣ ፓሌርሞ 3,200፣ ጀኖቫ 3,200፣ ብሬሻ 2,900፣ ፒስቶያ ድማ 2,100 ዩሮን ኣታዊ ገይሮም ኣለዉ። ኣብቲ ኩለን ውዳቤታት ጸብጻብ ዘካየድኦ ንጥፈታት ዘቕረባሉ ርክብ፣ ብደረጃ ኢጣልያ ኣብ ዝመጽእ ወርሒ ሓምለ ኣብ ከተማ ቦሎኛ ንዝካየድ ፌስቲቫል ብዛዕባ ዝግበር ምድላዋት ዘተ ተኻይዱ። ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ንተሳተፍቲ ብዛዕባ ህሉው ኩነታት ሃገርና፣ ዞባናን ዓለምን መብርሂ ድሕሪ ምሃብ፣ ውዳቤታቶም ኣሓይሎም ንዝለዓለ መኸተ ብልዑል ንቕሓት ክሰርሑ ኣዘኻኺሩ። ኣብ ንኡስ ዞባ ሻምብቆ ብ13 ሰነ ዝወቕዐ ህቦብላ ዝተሓወሶ ብርቱዕ ዝናብ ኣብ ሰብን ንዋትን ጉድኣት ኣውሪዱ። በቲ ኣብ ሰዓታት ድሕሪ ቀትሪ ዝተኸስተ ተፈጥሮኣዊ ሓደጋ፣ ኣብ ሓውሲ ከተማ ሻምብቆ ዝተደኮነ መንበሪ ሰራሕተኛታትን ኣብያተ ጽሕፈትን ኩባንያ ብድሆ ሓፈሻዊ ህንጸት ሙሉእ ብሙሉእ ክዓኑ እንከሎ፣ ሓደ ኣባል ፎኪስ ኣካላዊ ማህሰይቲ ከም ዝወረዶ ኣካያዲ ስራሕቲ ኩባንያ ኣቶ ገብረትንሳኤ ኣብርሃ ሓቢሩ። ብዘይካዚ፣ ገለ ክፍልታት ቤት ትምህርቲ ማእከላይ ደረጃ ሓወልቲ ዚንጎታቱ ተቐንጢጡ፣ ብርክት ዝበለ ኣጓዱ ፈሪሱ፣ ቁጽሪ ዘይተረጋገጸ ጤለ በጊዕ ድማ ሞይተን። ኣብ ሓውሲ ከተማ ሻምብቆ ከኣ ሓደ ሰብኣይ ከቢድ ኣካላዊ ጉድኣት ክወርዶ ከሎ ጽገና ተገይሩሉ ንኣገልግሎት ድሉው ዝነበረ መስመር ኤሌክትሪክ ኣዕኑድ ከም ዝወደቐ ወኪል ኤሪና ገሊጹ። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ብሹካ ገዛ ጎባይ ኣብ ዝተባህለት ዓዲ ዝርከብ ቦታ ያታዊ ዕደና ካብ ዝተዋፈሩ ሓደ ዜጋ ዛጊት ሃለዋቱ ከም ዘይተፈልጠ እቲ ሓበሬታ ብተወሳኺ ኣፍሊጡ። ብምትሕብባር ሚኒስትሪ ሕርሻ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ናቕፋ፣ ሽዕብን ፎሮን 3,000 ኩንታል ተወሳኺ መኣዛዊ መግቢ እንስሳ ማለት ፍሩስካ ንሓረስቶት ተዓዲሉ። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሽዕብ ኣቶ ሓሰን ጅምዕ ንኤሪና ኣብ ዝሃቦ ሓበሬታ፣ እቲ ዝተዓደለ መግቢ እንስሳ መቐጸልታ ናይቲ ጥዕና እንስሳ ብምሕላው ጥሪት ብብዝሕን ዓይነትን ንምስሳን ዝዓለመ ምዃኑ ጠቒሱ፣ 1,000 ኩንታል ፍሩስካ ንሓረስቶት ምምሕዳራት ከባቢ ኪሎ፣ ቲሉክ፣ ወቒሮ፣ ገድገድ፣ ወድኢሎ፣ ሰሜንን ደቡብን መንሸብ ከም እተዓደለ ገሊጹ። ኣብ ንኡስ ዞባ ናቕፋ እውን ብተመሳሳሊ ኣስታት 1,000 ኩንታል ከም እተዓደለ ዝጠቐሰ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ መሓመድ ሳልሕ መሓመድ ዓሊ፣ ሓረስቶት ብውሕሉል ኣገባብ ክጥቀሙሉ ኣዘኻኺሩ። ኣብ 11 ምምሕዳራት ከባቢ ንኡስ ዞባ ፎሮ ዝተዓደለ ኣስታት 1,000 ኩንታል ፍሩስካ ኣብ ጥዕና ጥሪትን ዝህብኦ ምህርትን ዓቢ ኣስተዋጽኦ ከም ዝህልዎ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ የነጽር። ኣብ ንኡስ ዞባ ሰንዓፈ ኣደታት ምምሕዳር ከባቢ ሓኪር፣ መጸራ፣ ማእከል ከተማን ሰርሓን ኣብቲ ከባቢ ንዝርከቡ ኣባላት ሓይልታት ምክልኻል እንግዶት ብምግባር ኣተባቢዐን። ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ኣፍራሕ ዓሊ ኣብ ዘስምዓቶ ቃል፣ እቲ ብኣዴታት ዝተወስደ ተበግሶ ንሓየት ሰራዊት ምክልኻል ኤርትራ ዝበቅዕ እኳ እንተዘይኮነ፣ ኣብ ጎንኹም ኣለና ንምባል ከም ዝኾነ ገሊጻ። ነቲ ሰራዊት ወኪሉ ቃል ዘስምዐ ኮሎኔል ሚካኤል ወልዳይ ድማ፣ ሓያል ህዝቢ ሓያል ሰራዊት ይፈጥር፣ ሓያል ሰራዊት ድማ ድሕነትን ሰላምን ህዝብን ሃገርን የውሕስ ብምባል፣ ዝምድናን ምትእስሳርን ህዝብን ሰራዊትን ኣብ ኤርትራ ፍሉይ ምዃኑ ብምጥቃስ፣ ነቲ ብኣደታት ዝተወስደ ተበግሶ ሞጒሱ። ኣብቲ ኣጋጣሚ፣ ንጅግንነትን ቅያን ሓይልታት ምክልኻል ኤርትራ ዘንጸባርቕን ዘሞጉስን ጥበባዊ መሰናድኦታት ቀሪቡ። እዚ ከምዚ ኢሉ እንከሎ፣ ነበርቲ ምምሕዳራት ከባቢ ማይ ጎድፍ፣ ፎርቶ፣ ማይ ተራ፣ ጨጓሮን ክሳድ እምባን እውን ተመሳሳሊ እንግዶት ከም ዝወደቡ ወኪል ኤሪና ሓቢሩ። ዝስዕብ ኣህጉራዊ ዜና ምክትታልኩም ክትቅጽሉ ደጊመ ብኽብሪ ይዕድም። ናብ ዜና ወጻኢ ምስ እንሰግር፣ ወነንቲ ኒውክሌሳዊ ኣጽዋር ዓለምና ዝኾና ትሽዓተ ሃገራት ኣብ 2021 ነቲ ጽላት ንምምዕባል ልዕሊ 82 ቢልዮን ዶላር ወጻኢ ከም ዝገበራ ጸብጻባት ሓቢሮም። እቲ ባጀት፣ ትሽዓቲኤን ሃገራት ኣብ 2020 ኣብ ተመሳሳሊ ጽላት ካብ ዝገበርኦ ወጻኢ ብ8 ሚእታዊት ከም ዝዓቢ ኣብቲ ጸብጻብ ተጠቒሱ ኣሎ። ልዕሊ ፍርቂ ካብቲ ናይ ዝሓለፈ ዓመት ጠቕላላ ወጻኢ ኣሜሪካ ዘህለኸቶ ምንባሩ፣ ቻይናን ሩስያን ድማ ኣብ ካልኣይን ሳልሳይን ተርታ ተሰሪዐን ምህላወን እቶም ጸብጻባት ብተወሳኺ ኣረዲኦም። ኣሜሪካ፣ ቻይና፣ ሩስያ፣ ብሪጣንያ፣ ፈረንሳ፣ ህንዲ፣ እስራኤል፣ ፓኪስታንን ሰሜን ኮርያን ኒውክሌሳዊ ኣጽዋር ዝውንና ሃገራት እየን። ኣብ ምምዕባል ኣጽዋር ብሓፈሻ፣ ኒውክሌሳዊ ኣጽዋር ድማ ብፍላይ ዝግበር ዘሎ ውድድር ንዓለም ኣብ ከቢድ ጸጥታዊ ቅልውላው ከየሸማ ሓያሎ ወገናት ስግኣቶም ክገልጹ ጸኒሖም ኣለዉ። ኤውሮጳዊ ሕብረት ብሪጣንያ ገለ ክፋል ናይቲ ቅድሚ 2 ዓመታት ዝኸተመቶ ንግዳዊ ውዕል ከተፍርሶ ከም ዝጀመረት ብምውቃስ፣ ኣብ ልዕሊኣ ሕጋዊ ስጉምቲ ክወስድ ከም ዝጀመረ ኣፍሊጡ። ብሪጣንያ ብፍላይ ነቲ ምስ ሰሜን ኣየርላንድ ዝተገብረ ንግዳዊ ውዕላት ዳግማይ ከም ዝኸለሰቶ ዝጠቐሰ ኤውሮጳዊ ሕብረት፣ እቲ በይናዊ ስጉምቲ ንኣህጉራዊ ሕጊ ንግዲ ዝጥሕስ ምዃኑ ገሊጹ ኣሎ። መንግስቲ ብሪጣንያ ከም ኣካል ናይቲ ምስቲ ሕብረት ዝኸተሞ ንግዳዊ ውዕል፣ ካብን ናብን ሃገሩን ኣየርላንድን ናጻ ንግዳዊ ንጥፈታት ክህሉ ከም እተረዳድአ እዮም ጸብጻባት ዝሕብሩ። ይኹን እምበር፣ መንግስቲ ብሪጣንያ ንገለ ካብቲ ስምምዓት ከም ዝሰረዘዩ ኤውሮጳዊ ሕብረት ዝኸስስ ዘሎ። ብሪጣንያ ዝኸተመቶ ውዕል ቀያዲ ምዃኑ ዝገልጽ ኤውሮጳዊ ሕብረት፣ ክተፍርሶ ሕጋዊ መሰል ከም ዘይብላ ሓቢሩ ኣሎ። ኤውሮጳዊ ሕብረትን ብሪጣንያን ኣብ መወዳእታ 2020 ንግዳዊ ስምምዕ ድሕሪ ምኽታሞም፣ እቲ ውዕል ካብ መፋርቕ ናይ ዝሓለፈ ዓመት ተግባራዊ ከም ዝኾነ ይጠቅስ። ኣብ ኣሜሪካ ብሳዕቤናት ክሊማዊ ነውጺ ኣስታት ሓደ ሲሶ ካብ ህዝቢ እታ ሃገር ብኣሉታ ተጸልዩ ከም ዘሎ ጸብጻባት ሓቢሮም። ኣብዚ ቅንያት እዚ ኣብ ሰፊሕ ክፋል ኣሜሪካ ዝኽሰት ዘሎ ክቱር መጠን ዋዒ፣ ህቦብላዊ ማዕበላት፣ ሓደጋታት ባርዕን ዕልቕልቕን ብቐሊል ዘይግመት ንዋታውን ማሕበረ ቁጠባውን ክሳራታት ይወርድ ከም ዘሎ እዮም እቶም ጸብጻባት ዝገልጹ። ምዕራባዊ ገማግም ሕቡራት መንግስታት ኣሜሪካ በቲ ኣከባብያዊ ተርእዮታት ሕልፊ ካልእ ከባቢታት ተሃስዩ ከም ዘሎ ተሓቢሩ። ኣብ ኣሜሪካ ብሰንኪ ክሊማዊ ነውጺ ዝወርድ ክሳራታት እናወሰኸ ይመጽእ ከም ዘሎ ዝጠቐሱ ጸብጻባት፣ ኣብ ገለ ከባቢታት እታ ሃገር ንኣዋርሕ ዝቐጽል ሓደጋታት ባርዕ መሮር ከም ዝኽሰት የረድኡ። ሳዕቤናት ክሊማዊ ነውጺ ብደረጃ ዓለም እውን እናዛየደ ይመጽእ ከም ዘሎ ይጥቀስ። ኤውሮጳዊ ሕብረት ከም ኣካል ናይቲ ኣብ እታው ጸዓት ሩስያ ካብ ዝጸንሖ ተመርኳስነት ንምልቓቕ ዘካይዶ ዘሎ ጻዕሪ፣ ካብ እስራኤል እታው ንምግባር ዘኽእል ስምምዕ ከም ዝበጽሕ ተሓቢሩ። እዚ ዝተገልጸ፣ ፕሬዚደንት ኮሚሽን ኤውሮጳ ኡርሱላ ቮን ደር ላየን ትማሊ 14 ሰነ ኣብ ከተማ የሩሳሌም ምስ ቀዳማይ ሚኒስተር ናፍታሊን በነትን ካልኦት ላዕለዎት ሰብ መዚ እስራኤልን ኣብ ዘካየዶ ርክብ እዩ። ክልቲኦም ሰብ መዚ እስራኤል ምስ ግብጺ ብምትሕብባር ናብ ኤውሮጳ ሰደድ ባህርያዊ ጋዝ ክትገብር ከም እተሰማምዑ እዩ ዝሕበር ዘሎ። ኮሚሽን ኤውሮጳዊ ሕብረት፣ እቲ ኣህጉር ኣብ ሩስያ ዘለዎ ምርኮሳ ባህርያዊ ጋዝን ነዳድን ንምጉዳል ናይ ልዕሊ 300 ቢልዮን ዩሮ ወፍሪ ክገብር እማመ ኣቕሪቡ ከም ዘሎ ይፍለጥ። ይኹን እምበር፣ እዚ ክሳብ 2030 ተግባራዊ ክኸውን ዝቐረበ እማመ፣ እቲ ኣህጉር ካብ እታው ጸዓት ሩስያ ከም ዘየናግፎ፣ ከምኡ እውን ንወጻኢታቱ ብዕጽፍታት ከም ዘዛይዶ እዮም ክኢላታት ዓውዲ ዝገልጹ። ሃገራት ኤውሮጳ ብምኽንያት ኲናት ዩክሬን ኣብ ልዕሊ ሩስያ ዝወስንኦ በይናዊ እገዳታት ስምብራቱ ዝያዳ ኣብአን ይረአ ከም ዘሎ እዩ ዝግለጽ። ኣብዚ እዋን እዚ ኣብ ኤውሮጳ ተኸሲቱ ዘሎ ናህሪ ዋጋ መሰረታውያን ጠለባት ህይወት ብሓፈሻ፣ ናይ ጸዓት ድማ ብቐንዱ፣ ሃገራት ኤውሮጳ ኣብ ልዕሊ ሩስያ ብዝወስድኦ ስጉምቲ ዝሰዓበ ምዃኑ ጸብጻባት የረድኡ። መንግስቲ ሩስያ ከም መልሰ ግብሪ ናይቲ ሃገራት ምዕራብ ብጉዳይ ኲናት ዩክሬን ኣብ ልዕሊኡ ዝውስንኦ ዘለዋ እገዳታት፣ ኣብ ልዕሊ ሓያሎ ጋዜጠኛታት፣ ወከልቲ ማዕከናት ዜናን ትካላት መፍረን መሸጣን ወታደራዊ ኣጽዋርን ብሪጣንያ እገዳ ከም ዘጽንዕ ኣፍሊጡ። ሚኒስተር ጉዳያት ወጻኢ ሩስያ ትማሊ 14 ሰነ ኣብ ዘውጽኦ መግለጺ፣ ላዕለዎት ሓለፍትን ኣካየድትን ቢቢሲ፣ ስካይ ኒውስን ካልኦት መደብራት ቴሌቪዥን፣ ከምኡ እውን ከም ታይምስን ጋርዲያንን ዝኣመሰላ ጋዜጣታት ናብ ሩስያ ከይኣትዉን ምስ ሩስያውያን ትካላትን ውልቀ ሰባትን ከይሰርሑን ከም ዝተኣገዱ ኣነጺሩ። እቶም ኣብቲ ሓድሽ እገዳ ሰፊሮም ዘለዉ ብዛዕባ ህሉው ኩነታት ሩስያ፣ ከምኡ እውን ምብራቓዊ ዶንባስን ዩክሬንን ደይ መደይ ኢሎም ናይ ሓሶት ወረ ኣብ ምንዛሕን ሓቅታት ኣብ ምኽዋልን ተዋፊሮም ምጽንሖም እዩ ሚኒስትሪ ጉዳያት ወጻኢ ሩስያ ከሲሱ። እቲ ሚኒስትሪ ወሲኹ፣ እቶም ጋዜጠኛታትን ላዕለዎት ኣካየድቲ ማዕከናት ዜናን ጽልኣት ሩስያ ኣብ ህዝቢ ብሪጣንያ ንምስራጽ ይሰርሑ ከም ዘለዉ እዩ ገሊጹ። ብዘይካዚ፣ መንግስቲ ሩስያ ኣብቲ ብሪጣንያ ንሰራዊት ዩክሬን ትገብሮ ዘላ ደገፍ ወታደራዊ ኣጽዋር ኢድ ከም ዘለዎም ዝኸሰሶም ልዕሊ 20 ላዕለዎት ሰብ መዚ ኢንዱስትሪ ኣጽዋር ብሪጣንያ ኣብዚ ሓድሽ እገዳ ኣስፊርዎም ኣሎ። ብሪጣንያ ሓንቲ ካብተን ቀንዲ ንዩክሬን ናይ ወታደራዊ ኣጽዋር ደገፍ ዝገብራ ዘለዋ ሃገራት ምዕራብ ምዃና እዩ ዝግለጽ። ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ኣብ ዞባ ሰሜናዊ ቀይሕ ባሕሪ ኣብ ልግሲ ደም ኣተባባዒ ዕማም ይሰላሰል ከም ዘሎ ተሓቢሩ። ኤርትራውያን ነበርቲ ኢጣልያ ልዕሊ 300,000 ዩሮ ንመደባት መኸተ ኣበርኪቶም። ኣብ ንኡስ ዞባ ሻምብቆ ህቦብላ ዝተሓወሶ ዝናብ ጉድኣት ኣውሪዱ። ወነንቲ ኒክሌሳዊ ኣጽዋር ዝኾና ሃገራት ነቲ ጽላት ንምምዕባል ዝገብርኦ ወጻኢ ክብ ኣቢለንኦ። ኤውሮጳዊ ሕብረት ብምፍራስ ንግዳዊ ውዕላት ኣብ ልዕሊ ብሪጣንያ ሕጋዊ ስጉምቲ ክወስድ ከም ዝጀመረ ገሊጹ። ኣብ ኣሜሪካ ብሳዕቤናት ክሊማዊ ነውጺ ኣስታት ሓደ ሲሶ ካብ ህዝቢ እታ ሃገር ብኣሉታ ተጸልዩ ተባሂሉ። ዜና ኣብዚ ይዛዘም፣ ዝተረፉ መደባትና ንሓድገኩም። ብወገንና ብሩኽ ለይቲ።